ሰማይ ብደበና ተሸፊኑ፣ ነባሪ ከተማ ኣስመራ ማይ ሓምለ ፈሪሑ፣ ብእዋኑ ነናብ ገዝኡ ኣትዩ ነይሩ። ማይ ፈሪሕኻ ምእታው ንቡር ነይሩ። ኣስመራ ግን ብፍርሒ ካብ ትሕቆን ኣዋርሕ ገይራ እያ። ለይቲ ለይቲ ናይ ተኹሲ ድምጺ ምስማዕ፣ ወጋሕታ መርድእ፣ ቀትሪ ቀብሪ ዳርጋ ልሙድ ኮይኑ እዩ። 1974 ዓመተ ምህረት ፈረንጂ። ብርሃነ ተመሪቑ ንኣዲስ ኣበባ ክፍለያ ከሎ፣ ንኣዲስ ኣበባ ከም ወትራ ክረምቲ ኣሕሊፋ፣ መስከረም ብገልገለ መስቀል ተኸቢባ፣ ርሑስ ዓመት ትብሎ ኣይመሰሎን። ናዕቢ ካብ መዓልቲ ናብ መዓልቲ እንዳበርትዐ ይረአ ነይሩ። ኣስመራ እውን ፍርሒ ሒዛ ሓደ ነገር ክፍጸማ ዝተዳለወትላ ከተማ እያ ዝመሰለቶ። ኢትዮጵያ ካብ ጫፍ ናብ ጫፍ ተጉረምርም ነይራ። መዓልቲ እንተኣኺሉ ዝሃለወ ይሃሉ፣ ዝሓሰብካዮ ክትፍጽም ኢኻ ትደሊ። ብርሃነ እውን በታ ቆጸርኡ ጽባሕ ቀዳም ሓምለ 16 ምስ ሮዛ ዝምርዖላ መዓልቲ እያ። ብርሃነ፣ ሰለሙን ካብ ዓዲ እንግሊዝ ዘምጸሉ ናይ ሱፍ ጨርቂ ኣስፍዩ፣ ክንዳ ሰፈያ ኣውጺኡ ናብ ገዝኡ ኣምርሐ። መብዛሕትኡ እዋን፣ ወዲ ሰብ ካብ ዝተለሞ ትልሚ ብቐጥታ ካብ ዝፍጸም፣ ኣጋጣሚ ንኸይፍጸም ዝሕንክል ኣጋጣሚ እዩ ዝበዝሕ። ተመሪቑ ናብ መርዓ ደፋእፋእ ክብል ዘይኮነ ነይሩ ትምኒቱ፣ ተመሪቑ ናብ ላዕለዋይ ትምህርቲ ክቕጽል ነይሩ። ብርሃነ ምንም ኣይተናስሐን። ሱፉ ኣንጠልጢሉ፣ ናይ ኣዋርሕ ኣጋጣምታት ምስ ሮዛ ዘሕለፎም መዓልትታት ምስ መዓልትታት እንዳለቋቖመ ሰሙን ገይሩ። ሰሙናት ምስ ሰሙናት ኣላጊቡ፣ ወርሓት ገይሩ። ካብቶም እዋናት ውሽጢ ሮዛ ሕልኽልኽ እንዳበለት ናብ ገዝኡ ቀረበት። ሰዓት ጠመተ፣ ሰዓት 2 ናይ ምሸት። ሰለሙንን ስምኦንን እቲ መርዓ ኣብ ኒያላ ሆቴል እዮም ኣዳልዮምዎ። እንዳ ጓልን እንዳ ወድን ገዛና ከይተደገሰ ኣይኸውንን ስለ ዝበልዎም፣ ቀትሪ ንኣዝማድን ፈተውትን ኣብ ክልቲኡ ገዛ፣ ምሸት ድማ ዕዱማት ኣብ ኒያላ ሆቴል እዩ። ብርሃነ ገዝኡ እትው ክብልን ዕልልታን ሓንቲ ኾኖ። ሓውሲ ሕፍረት ርእሱ ድንን በለ። እተን ስጋ ዝመትራ ዝነበራ ኣንስቲ እንዳተስኣ እንቋዕ ብርሃንካ ኣርኣየና እንዳበላ ሰዓምኦ። ሱፍ ክዳኑ ኣቐሚጡ ናብ ካንሸሎ ወጸ። ካንሸሎኦም ዳስ ተሰሪሑ፣ በቲ ሓደ ገጽ ሽጉርቲ ዝመትራ፣ በቲ ሓደ ገጽ ጸብሒ ዝሰርሓ፣ በቲ ሓደ ካብ ዓብዪ ድስቲ ዝበሰለ ስጋ ከውጽኣ ጠመተ። ኩለን ጎረባብቱ ሓደ ብሓደ ጠመተን። ሓንሳእ ይደርፋ፣ ሓንሳብ ይዕልላ፣ ሓንሳእ የጣቕዓ ረኣየን። ገና ብንእሽተዩ ናብ ድኳን ዝልእኽኦ ዝነበራ፣ ሕዚ ድሮ ንመርዓ ክሸባሸባሉ ከለዋ፣ እንታይ ግዜ ጎቢዙ ኣግረመሉ። ምትሕውዋስ ጎረቤት ኣሐጎሶ። ብካሜርኡ ንኹለን ጠመተን። ኣቦኡ ኣብ ውሽጢ ገዛ ኮይኖም ምስ መሓዝቶም ኣረቂ እንዳሰተዩ የዕልሉ ነይሮም። ሰለሙን ኣብ መንደቕ ዝግበር መብራህቲ ይሰቅል ስእልታት ይጥቅዕን ነይሩ። ብርሃነ እንታይ ከም ዝግበር ኣይተረድኦን። ካብ ሓደ ናብ ሓደ ምስ ተንቀሳቐሰሉ፣ ነቲ ናቱ መርዓ ክደምቕ ዘኽእሉ ነገራት ይስርሑ ነይሮም። ንመርዓ ዝህቦ ዝነበረ ትርጉም ካብ ደቂቕ ናብ ደቂቕ እንዳለወጠ መጸ። ከም ዓቕምኻ መርዓ ጽቡቕ እዩ። መርዓ ካብ ብሕታዊ ናብራ ናብ በዓል ስድራ ዝተሰጋገርካሉ መግለጺ ምልክት እዩ በለ። ብፍላይ ናይተን ኣንስቲ ዕልልታን ስራሕን ልቡ ስለ ዝሰለቦ ናብአን ከደ። ብርሃነ ኣዲኡ ካብ ዓብዪ ድስቲ ስጋ እንዳውጽኣ ከለዋ፣ እተን ኣንስቲ ክዕልላ ምስ ሰምዓ፣ ቅንዕ ኢለን ንብርሃነ ጠሚተን፣ በላ ዓልላ ዓልላ ኢለን ነጸላ ቀነትኦ። ዕሰሌ ሆ ዕሰሌ ዕሰሌ፣ ዕሰሌ ሆ ዕሰሌ ዕሰሌ፣ ነቦኻ መሰሌ በላ። በቲ ሽጉርትን ስጋን ዝመትራ ዘለዋ፣ ብርሃነ ኣብ ማእከል ጠጠው በለ። ኣንስቲ ከቢበን ክልሃይ ገበርኦ። በቲ ካልእ ወገን ጸብሒ ዝሰርሓ ዝነበራ፣ ዓሻ ድዩ ኣብ ሜዳ ዝለሀይ ኢለን ተቐበለአን። ካብ ማዕዶ ናብ ማዕዶ እናተቐባበላ፣ ኣብ ማእከል ብርሃነ ብኣንስቲ ተዓጂቡ እታ ገዛ ድሮ መርዓ ምሰለኣ። ድሮ ናይ ጽባሕ ድግስ ፈላሚት በኹሪ ተቋዳሲት ዕለት። ብርሃነ ናብ ውሽጢ ኣትዩ ሰማያዊ ሱፍ፣ ቡናዊ ሸሚዝ፣ ጻዕዳ ጸሊም ነጠብጣብ ከራባታ ገይሩ ኣብ ቅድሚ መስትያት ጠጠው በለ። ንባዕሉ በቲ መስትያት ጠመቶ። ብርሃነ ንምንታይ ኩሉ ሻዕ ከምዚ ዘይትኸውን ኢሉ ክምስምስ በለ። ሰለሙን ሓዉ እትው ኢሉ፣ ኦው፣ ቤላ ብርሃነ፣ ብደንቢ ምስ ነብስኻ ተስማዕሚዑ ኢልዎ። ስጋኻ? ፖእ፣ ጽባሕ ምስ ሮዛ ትደምቆ፣ ኣብ ማእከል ህዝቢ ካብ ሰማይ ዝወረድኩም ከዋኽብቲ ኢኹም ትመስሉ። ነቦይን ነደይን እዚ ምስ ረኣዩ፣ ካብ ድሕሪኡ ንዓኣቶም ሞት፣ ኣብ ቅድሚኦም ሰዓል እያ፣ ክርትም ኢሎም ሰሓቑ። ሮዛ፣ ክልቲኡ መዓልቲ ኣይተራኸብናን። ረኺብካያ ዶ ኔርካ? በለ ብርሃነ። እንታይ፣ ካብ ጽባሕ ኩሉ ሻዕ ምሳኻ እያ። ትማል ረኺበያ ነይረ። ኣጆኻ፣ ኸብዳ ኣይፍለጥን። ገና ናይ 3 ወርሒ እኮ እዩ። መቸም ኣብ 3 ወርሒ እዩ ትኺት ዝጅምራ። ናይ ባህርያት ለውጢ ክህሉ እዩ፣ በለ። ሓውሲ ቀሊ ተዛሪብዎ ሰለሙን። ሓደ ሰሙን ናይ ጥኑሳት መጽሓፍ ክደሊ እየ እምበር። ክህበካ እየ። በል ሕጂ ኣቦይን ኣደይን ክምርቑኻ ክትኸይድ ኢኻ። እዮብ፣ እዮብ ኢሉ ጸዊዑ ንሰለሙን በኹሪ ወዱ እዩ። ዕምበባ ሓቒፉ መጸ። ሰለሙን ሽምዓ ኣብሪሁ፣ እዮብ ዕምበባ ሓቒፉ ኣብ ማእከል ብርሃነ ክምረቕ ናብ ዳስ ኣተወ። ነዊሕ ዕልልታ። ሰዓት 3:30፣ ሓምለ 15፣ ቀዳም ምሸት። በቃ ኤፍሬም መስዩ፣ ድሕሪ ጽባሕ ንራኸብ፣ ኢላ ሳባ ካብ ዓራት ብድድ በለት። ዘይትሓድሪ፣ ናበይ ኢኺ ትኸዲ? በላ ኢዳ እንዳሰሓበ። ምሽ ነጊረካ ክሓድር ከም ዘይክእል? መርዓ ሮዛ ጽባሕ እኮ እዩ፣ ኢላ ብታንታ ገበረት። እሞ ሮዛ እያ ክትምርዖ እምበር ንስኺ ዲኺ? ንነብሳ እንዳጠመተ። ትሰምዕ ሰብ ኣይኮንካን። ግዳይ ክዳንካ ግበር፣ ወይስ ኣብዚ ኢኻ ክትሓድር? ኢላቶ። ብዘይካኺ ምስ መን ክሓድር? በሊ ንመንገዲ ክኾነኪ ኢሉ ስሒቡ ኣደቀሳ። ቁሩብ ኣዕገርገረት። ቃል ዓለም ነይሩ። መሊሳ ብታንታ ኣውጺኣ ተጠምጠመቶ። ኣይዘንግዑን። ኤፍሬም ሸብረኽረኽ ኢሉ ኣብ ዝባና ደቀሰ። ግልብጥ ኣቢላ ገና ከይተስአ ክዳና ተኸዳዲና ናብ ገዝኣ ከደት። እንዳ ሮዛ እውን ድሮ ዳስ መሲላ ኣላ። ሮዛ ቁንጅና ሳሎን ኣምስያ፣ ነብሳ ንጽባሕ ካብቶም ዝሓለፉ መዓልትታት ኣጸቢቓ ተቖናጅያ፣ ኣብ መደቀሲ ክፍላ በይና ኮፍ ኢላ ዘሕለፈቶም እዋናት ዘኪራ ንኣምላኽ ኣመስገነት። መልክዓ ብመስትያት ብዝረኣየትሉ ነብሳ ብታሕጓስ ተመሊኡ ናይ ቁንጅና ኩርዓት ተሰምዓ። ብርሃነ ኣብዛ ሰዓት እንታይ ከም ዝገብር ዘሎ ክትግምት ሓሰበት። ሸበጥ ረጊጻ፣ ጉርዲ ቀሚሽ፣ ረቂቕ ካናቴራ ጌራ ንጡባ ጠመተቶ። እቶም ትፈልጦም ኣጥዋታ ጫፎም ምጽላሞም እምበር ለውጢ የብሎምን። ንኸብዳ ሓስያ፣ ጓል ዲኺ ወዲ ኢላ ምጥናሳ ንባዕላ ኣግረመላ። ብደገ ካንሸሎኣ ትሰምዖ ዕልልታ፣ ዓለም ኩሉ ብሮዛን ብርሃነን ብደገ ካንሸሎኣ ትሰምዖ ዕልልታ፣ ዓለም ኩሉ ብሮዛን ብብርሃነን ትሕጎስን ትዕልልን ዘላ መሰላ። ክትድቅስ ጠቕሊሉ ክረኣያ ኣይከኣለን። ኣልበም ኣውጺኣ ኣብ ኣዲስ ኣበባ ምስ ብርሃነ ዝተልዓለቶም ፎቶግራፋት ምርኣይ ጀመረት። ብላታ ኣብ ጸግዒ ዳስ ኮፍ ኢሎም ኣረቂ ኣብ ርእሲ ርእሲ እንዳጨለጡ ሰዓቶም ደጋጊሞም ጠመቱ። እቲ ብትዕቢት ዝተበረዘ ደሞም ኣረቂ ተሓዊስዎ ምሽክርካር ጀመረ። እቲ ዳስ ናይ ሓዘን ዳስ፣ ዕልልታ ብኽያት ኮይኑ ጠዓሞም። ሳባ መጺኣ። "እሄ ሓወቦይ፣ እንታይ ኮይንካ በይንኻ ኮፍ ኢልካ?" ኢላቶም። "ስቱፒድ፣ ምስ መን ኮፍ ክብል?" ኣቤት ውርደት! ናይ መርዓ ወረቐት ትዕድል ቀንዩ። "ኩባያ ሻሂ መን ከስትየና?" በልዋ። "ስሙ ፈሊጥኩሞ ዶ?" ምስ በለቶም፣ ኪርኪር ኢሎም ሰሓቑ። ብርሃነ ገብረሃዋርያ፣ ኣየብርሀሎም። ብርሃነ ኣዲኡ ትጸልምት። ደሓን። ስክሮኛ፣ ዘይንሳ መን ኣዋሪድና ሳባ ጓለይ። ናይ ስልኪ ጻውዒት ተሰምዐ። "ኪዲ መን እዩ ዝድውል ዘሎ?" ሰዓቶም ጠመቱ። 1 ሰዓት። ሳባ በቲ ፍሉይ ኣራግጻ ጥውይ ጥውይ እንዳበለት መዛረቢ ስልኪ ኣልዒላ። "ሄሎ፣ ኤፍሬም ዲኻ?" "ኣይኮንኩን፣ ንሮዛ ኣቕርብለይ።" ርጉድ ዝበለ ድምጺ። "ሕራይ ተጸበ።" "ሮዛ፣ ብርሃነ" ኢላ እንዳኽመስመሰት። "ሄሎ፣ መርዓዊ ከመይ ኣምሲኻ?" "ይቕሬታ፣ መምሃርቲ ብርሃነ እየ። ሮዛ ዲኺ?" "እወ፣ ብርሃነ መሲልካኒ። ደሓን ሮዛ፣ ብርሃነ ክሊኒክ ኣጅየ ኣሎ።" "እ? እንታይ ኮይኑ? እንታይ ኣጋጢምዎ?" "መኪና ተገጭዩ። ቀልጢፍኪ ንዒ።" እቶም ናይ መጨረሻ ቃላት ኣይሰምዓቶምን። መኪናኣ ኣልዒላ ንናይ ትራፊክ ሓደጋ ተቓሊዓ ተወንጨፈት። ኣብቲ ክሊኒክ ኣጅያ ምስ በጽሐት፣ እቲ ማዕጾ ተዓጽዩ ኣብ ኣፍ ደገ ሓንቲ መኪና ጸንሐታ።